لكع ساعة تشعت كوينو كاب استوديو زينا RTV بغطا زفنو زينا ومسنادو نفيلم مالونا زخبركم تعزبتنا كمي تمسيوم لو مش ديشة قنبوش سدالو هاقراون زيناتات حيزالكم قريب اللغو عاديما نمكتالكم بخبر زعد من مصاغم تصنح الميكال حارقوي فلما قنبك أنت وتاتو افلم بريزيدنت إسياس أفوركي نفلوي لوخ منغستو أمريكا بقداي كرن أفريقيا تقبلوا الزراربو وشوفي ماكلات بستقبرنا لابراتوري مرمراتات تشان شوعات زيكاتات بكورونا فيروس ملكافهم ترقاقي چلو عم بربب شير كامباني ندفتاتون معبايا برتعو يسرحلو أبزيناتات وصايا بهندية بحدا معالتي لعلا 4 متشح حدش ملكفتي كورونا فيروس تمسكيبو أب تشاينا متن توفا بكلت غازات كاب دمر نايتي أب كل المعولات هاجرات توفا كم زي تغيزو تشاينا مس أستراليا زتن حاب استراتيجيكاو قطواش سمع السمر كسنة فتات وانزفاتو زرزر زينا بريزيدنت إسياس أفوركي لومي أب ساعات دحر قطري نفولي لوخ منغستو أمريكا بقداي قرن أفريكا أمباسادر جيفري فيلتمان أب دراش دندن تقبلو الزراريبو أبتين العلا 4 ساعات زغطسله ركب بريزيدنت إسياس نامباسادر فيلتمان إيرترا شجرات قرن أفريقيا مفتاح مس أمريكا تحبابيرا كسرح نزلوا دلونت قليصلهم أمباسادر فيلتمان بوغنو منغست أمريكا بقداي قرن أفريقيا نزلوا تمامتا نبريزيدنت إسياس أفوركي قليصلهم أبتركب منستر قديات وصاي آتو عثمان صالحن أمغاري بريزيدنت آتو يمان قبرابن تساتيفهم نيروم كم زذكر بريزيدنت إسياس أفوركي بعدمه أبو منبر العلاوي بايتو سودان جنرال عبد الفتاح البرهان أب سودان زكايرو نايكلت معالتي ناي سراح مبصح فتيمو لومي أب ساعتات قدم غزريو أسمراتيوم أب زعودتو بريزيدنت إسياس مس جنرال عبد الفتاح البرهان قداما منستر عبد الله حمدوغن منستر قديات وصاي دكتور مريم آل صادقن المهدي تراخبو أب مدلدال كل مداوي كلتاو زمدنا إيرتران سودانن كمون حبراو قداسنا زلوهم زوباوي قديات زتيوم بريزيدنت إسياسن جنرال البرهانن أبركبوم أب حبراوي تاريخن كبرتاتن ستومركوسه زمدنا إيرتران سودانن نمدلدال كم زسرحو دحر مرقات عاديمو سبصحي كلتاوي متحبار أب بينو عودتات نمتكبار تصعروم كم زحيلو تسماميعوم كلتيوم مراحتي بتوساخي متحبار قرن أفريقيا كون مكبار بمراحت الزوبان استجمبره من مخارن تعرن كغتصل تصاوعيت أغربهم نابي كالزينا مسنسجر حبريتا كامي ستعنام لو مشي ديشة قنبوتا بموشبي ماكلات زوباتات ماكل سيميناون دوباون كيح بحري بستقبرنا لابراتوري مرمراتات إسران شوعاتن زيكاتات بكورونا فيروس ملكافوم ترقاقي تلوم نساتون دوما عصرتو شوعاته كاب زوبا ماكل شمونته كاب عصب حاده كاب راحيتا بدمر تشعاتا بدوباو كيح بحري كمون حاده أب زوبا سيميناو كيح بحري باطع أب زكا موشبي ماكلات تعاقبهم زيصون حيوم زي كم زيلن كله عصرتو كلتاب زوبا ماكل 52 دما بزوبا سيميناو كيح بحري بتغلالا 64 اب هوسبيتال تعاقبهم كنكن كغبرو لهم زصنحو زيغاتات حاويهم تفانيمالو بز مسرت طغلالا قطري بكورونا فيروس زتلافو زيغاتات كسابلومي 3734 بصيحلو 3600 كلتن كابزيوم حاويهم زتفانو عصرتو كلتب بموز تفليو 220 دما جنا أب هوسبيتالات عاقبهم زركوبيوم نسرت عنا شديشة قنبوت كلتشحن 20 حدن عم بربب شير كامباني مسوكلتن كوينو زنطف كوبانياتات ركبو بمدل دال عماماتو بزلعالن مفتصام أبرتعو يسرح كمزلو أكايد السراح نايت تكالاتو قرمايا برها حبيروم أبوان بريطاوي كالسي عبشحن شعاتيمتن سوانان 4 استمسرته عم بربب شير كامباني دعرنا صنتا بشحن شعاتيمتن 9 كلتن بحدش ودابه كم جمرة عبشحن شعاتيمتن 9 دما كان وكيل كوبانياتات جابان تويوتا
ያማሃን ኮማትሱን ኮይኑ ከገልግል ከም ጸንሐን ዘሎን ገሊጾም ቀንዲ ዕማም ዓምበር በብሼር ካምፓኒ ካብ ኩባንያ ቶዮታ ፍርያት መካይን ካብ ኩባንያ ያማሃ ናይ ጀላቡን ማይን ሞተሮታት ካብ ኩባንያ ኮማትሱ ድማ ማሽነሪታት ከምውን መቃየር ኣቑሑ ናብ ሃገር ብምእታው ንመሸጣ ምቕራብ ብተወሳኺ ኩልንትናዊ ጽገናታት ምግባርን ቴክኒካዊ ምኽሪ መሃብን ኮይኑ ዘእተወን ተሽከርከርቲ ክሳብ 100,000 ኪሎ ሜትር ዝጓዓዛ ወይ ንክልተ ዓመት ውሕስነት ከም ዝህብ ኣብሪሁም ብዘይካዚ ነቲ ተበፂሑ ዘሎ ናይ ተሽከርከርቲ ቴክኖሎጂ ናብ ሕብረተሰብ ምትሕልላፍን ኣብቲ ተዋፊሩ ዘሎ ንብረት ዋጋታት ምርጋእ እውን ካብተን ንጥፈታቶም ምዃኑ ኣነፂሮም ኣቶ ግርማይ ኣብ መወዳእታ ኣብ ዓምበር በብሼር ካምፓኒ ዝተመደብሉ ሰራሕተኛታት ካብ ኮሌጃት ብሜካኒካል ኢንጂነሪንግ ኣውቶሞቲቭ ቴክኖሎጂን ዝተመረቑ ከምውን ካብ ቤት ትምህርቲ ስነ ኪነት ምዃኖም ጠቂሱ ኣብ 30 ዓመታት ን473 ኣባላቱ ኣብ ቴክኒክ ምምሕዳር መኽዘን ብግብርን ክልሲ ሓሳብን ከም ዘሰልጠነ ገሊጾም ብዘይካዚ ን1680 ኣባላት ኮሌጃት ዶንጎሎ መሰልጠኒ ማእከል ሓይሊ ባሕሪ ልምዳውያን ገፈፍቲ ዓሳን መራሕቲ መካይንን ተመሳሳሊ ስልጠና ከም ዝሃበን እቲ ትካል ድማ 175 ሃገራት ተዘርጊሐን ዝርከባ ወከልቲ ቶዮታ ዓመታዊ ዝካየዱ ውድድር ተሳቲፉ ብርክት ዝበለ ምስክር ወረቐት ከም ዝረኸበን ሓቢሩ ሃማመተ ዞባ ሳዋን ላዕሎ ትካላት ትምህርትን ዝወደቦ ብሞያ ግራፊክስ ኤዲትን ቴክኖሎጂ ኮምፒውተርን ስነ ጽሑፍን ንሰለስተ ዋርሕ ዝሰልጠኑ 232 ተማሃሮን ኣባላት ኢንስቲትዩት ቴክኖሎጂ ኤርትራ ብ4 ግንቦት ተመሪቖም ዲን ኮሌጅ ምህንድስናን ቴክኖሎጂን ማይ ነፍሒ ዶክተር ካሕሳይ ንጉሰ ኣብ ዘስምዑ ቃል እቲ ሃማመተ ዞባ ሳዋን ላዕሎ ትካላት ትምህርትን ንኣስታት ሰለስተ ዋርሕ ብክልሲ ሓሳብን ግብርን ዝቐሰሞ ስልጠና ኣብ ንጥፈታቶም ሓጋዚ ስለ ዝኾነ ክጥቀምሉ ዘለዎ እምነት ገሊጾም ሓላፊት ሃማመተ ዞባ ሳዋን ላዕሎ ትካላት ትምህርትን መንእሰይ መንሱራ እስማዒል ቦገና እዚ ስልጠና መቕጽልታ ናይቲ ኣብ ኩለን ኮሌጃት ሃገርና ንመንእሰያት በብዝምባልዮም ክወሃብ ጸንሐ ስልጠናታት ምዃኑ ጠቂሳ ዕላማቲ ስልጠና መንእሰያት ሞያዊ ፍልጠት ዓጢቖም ብግብሪ ክሰርሕሉ ዝሕግዞም ምዃኑ እውን ሓቢራ ሃማመተ ዞባ ሳዋን ላዕሎ ትካላት ትምህርትን ኣብ ዝሓለፈ ወርሒ ካብ ዝተፈላለዩ ኮሌጃት ዝተዋፅኡ ደቂ ኣንስትዮ ዝርከብዎም 314 መንእሰያት ብተመሳሳሊ ሞያታት ከም ዘሰልጠነ ከምኡውን ኣስታት 520 መንእሰያት ብሞያ ኮምፒውተር ግራፊክስ ኤዲቲንግ ምትካል ዲሽን ቋንቋ ዓረብን ይስልጥኑ ከም ዘለው ሰነዳት ዝማሕበር የመልክት ሰልጠንቲ ብወገኖም እቲ ዝተዋሃበ ስልጠና ኣገዳስን ዕዙዝን ምዃኑ ብምሕባር ኣብ ዘካየድዎ ንጥፈታት ክጥቀምሉ ምዃኖም ገሊጾም ሃማመተ ዞባ ሳዋን ላዕሎ ትካላት ትምህርትን ካልኣይ ደረጃ ቤት ትምህርቲ ዋርሳይ ካሎ ማእከል ሞያዊ ስልጠና ሳዋን ኮሌጃትን ይጥርነፍ ኣብኑ ዞባ ዓዲ ቀይሕ ኣብ 15 ምምሕዳራት ከባቢ 2 እብረ ን1,180 ስድራ ቤታት 29,215 ጨቓዊት ብርትዓ ዋጋ ተዓዲሉ ኣብ ሕርሻኑ ዞባ ዓዲ ቀይሕ ኪላ ልምዓት መግሃጫ ኣቶ ተስፋይ ገብረ ኪዳን ኣብ ዝሃቦ ሓበሬታ ቅድሚ 6 ወርሒ ካብ ምምሕዳር ከባቢ ሕሽም ማለ ሃዳሙ ሓይነባ ዑናቡር ሳፊራ መስገሎ ዙላ ማእለውያን ኣውህነን ን800 ስድራ ቤታት 19,715 ጨቓዊት ክወሃቦም ከሎ ብክልተ ግንቦት ድማ ካብ 6 ምምሕዳራት ከባቢ ን380 ስድራ ቤታት 9,500 ጨቓዊት ከም ተዓደለ ኣረዲኡ ሚኒስትር ሕርሻ ስድራ ቤታት ዝረብሓሉ ንጥፈታት ኣብ ምጥጣሕ ፃዕርታት የካይድ ምህላው ጠቂሱ ድማ ኣቶ ተስፋይ እተን ጨቓዊት ግቡእ ገዛ ተገይሩለን ክንክን እንተረኺበን ኣርባዕቱ ምዃነን ብምሕባር ኩሉ ዘልየን ከማልኡለን ምኺሩ ጨቓዊት ዝተዓደላ ስድራ ቤታት ብወገነን እዚ ቅዱስ ሓሳብ ኣብ መነባብሮም ለውጢ ከምፃሎም ከም ዝኽእል ብምእማን ኩሉ ዝከኣለን ፃዕርታት ክገብራ ምዃነን ገሊፀን ክቡራት ተዓዘብቲ ድሕሪ ሓፃር መሰጋገሪ ናግራዊ ዜናታት ሒዘኩም ለሶኩም ንምክታልኩም ክትቅፅሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናቀጽለ ክቡራት ተዓዘብቲ ስለምክታልኩም ኣዝና ነመስግን ዜና ወጻኢ ኣብ ህንዲ ኣብ ዝሓለፈ 24 ሰዓታት ጥራይ ልዕሊ 400,000 ሓድሽ መልከፍቲ ኮሮና ቫይረስ ከም ተመዝገበ ጸብጻባት ሚኒስትሪ ጥዕና ሃገር ሓቢሮም
እታ ሃዝቲ ቫይረስ ካብ ዝኽሰት ኣብ ውሽጢ ሓደ መዓልቲ ኣብ ዝኾነት ሃገር ካብ ተመዝገበ መልከፍቲ ዝዓበየ ምዃኑ ቶም ጸብጻባት ብተወሳኺ የረድኡ። እዚ ሓድሽ ኣሃዝ ኣብታ ሃገር ንጠቕላላ መጠን መልከፍቲ ናብ ልዕሊ 21 ሚልዮን ክብ ኣቢሉ ኣሎ። እዚ ከምዚ ኢሉ እንከሎ ኣብታ ሃገር ኣብ ውሽጢ ሓደ መዓልቲ ጥራይ ኣስታት 4,000 ሰባት በቲ ቫይረስ ብምማቶም ጠቕላላ ቁፅሪ ሙታት ናብ ልዕሊ 230,000 ከም ዝዓረገ ተገሊጹ። ኣብ ህንዲ ብፍላይ ካብ ዝሓለፈ ወርሒ ሚያዝያ ብሰንኪ ኮሮና ቫይረስ ዝምዝገብ ዘሎ መጠን መልከፍትን ሞትን ንስርዓተ ጥዕናታ ሃገር ከቢድ ብድሆ ኮይንዎ ከም ዘሎ እዩ ዝሕበር። ኣብ ቻይና መጠን ትፋ በከልቲ ጋዛት ካብ ድምር ናይቲ ኣብ ኩለን ምዕቡላት ሃገራት ዝትፋ ተመሳሳሊ ጋዛት ከም ዝዛይድ ኣብ ኣሜሪካ ዝተኻየደ መጽናዕታዊ ጸብጻብ ኣመልኪቱ። ቻይና 27 ሚእታዊት ናይቲ ናብ ኣየር ዝትፋ በከልቲ ጋዛት ክትሽፍን እንከላ ኣሜሪካ 11 ሚእታዊት ህንዲ ድማ 6.6 ሚእታዊት ይሽፍና። በቲ ተሪኦ ዝተሻቕለ መንግስቲ ቻይና መጠን ትፋ በከልቲ ጋዛት ክሳብ 2060 ናብ 0 ደረጃ ንምውራዱ ይሰርሕ ከም ዘሎ እዩ ዝሕበር። ቻይና ጥራይ ዘይኮነት ካልኦት ምዕቡላት ሃገራት እውን ንመጠን ትፋ በከልቲ ጋዛት ናብ ደረጃ 0 ዘውርዳሉ ናይ ግዜ ገደብ የውፃእ ከም ዘለዋ ይፍለጥ። ትፋ በከልቲ ጋዛት ቀንዲ ጠንቂ ምውሳኽ ዓለማዊ ዋዒ ምዃኑ ኪላታት ኣከባቢ ይገልጹ። ልዕሊ 9 ሚእታዊት ጠንቂ ምምዝባል ክልማዊ ዋዒ ጉጉይ ንጥፈታት ወዲ ሰብ ከም ዝኾኑ እዮም እቶም ኪላታት ብተወሳኺ ዝጠቕሱ። ቻይና ምስ ኣውስትራልያ ዝጸንሓ ስትራቴጂካዊ ቁጠባዊ ስምዕ ዝተመርኮሰ ንጥፈታት ከም ዝወንዘፈቶ ኣፍሊጣ። ቻይና ነስጉምቲ እዚ ዝወሰደት መንግስቲ ኣውስትራልያ ኣብ ተበግሶ ሓደ ቅናት ሓደ መንገዲ ኣቐዲሙ ንዝኸተሞ ስምምዕ ኣብ ዝሓለፈ ወርሒ ሚያዝያ ድሕሪ ምስራዙ እዩ። እዚ ዝተወስደ ሓድሕዳዊ ስጉምታት ብኣሉታት ተጸሊዩ ዝጸንሐ ዲፕሎማስያዊ ዝምድነን መሊሱ ከሻሕክሮ ከም ዝኽእል ናይ ቀረባ ተዓዘብቲ ይእምቱ። መንግስቲ ኣውስትራልያ ቻይናዊ ኩባንያ ቴክኖሎጂ ህዋዌ ኣብ ሃገሩ ዘካየዶ ንጥፈታት ከጉድል ድሕሪ ምውሳኑ ቻይና ንመጠን ናይቲ ካብ ኣውስትራልያ እተእትዎ ፍርያት ከም ዘጉደለቶ ጸብጻባት ይዝክሩ። ኣውስትራልያን ቻይናን ድሕርቲ ኣብ ፈለማ 2019 ኣብ ከተማ ቤይጂንግ ዘካየዶ ርክብ ሚኒስትራት ጉዳያት ወጻኢ ናይ ላዕሎት ሰመዚ ርክብ ከም ዘይካየዳ እዩ ዝሕበር። መንነቶም ብዘይተፈልጠ ዕጡቓት ኣብ ክፍለ ሃገር ካዱና ናይጄርያ ጅሆ ተታሒዞም ዝጸንሑ 29 ተምሃሮ ትማሊ 5 ግንቦት ነጻ ከም ተለቑ ማዕከናት ዜና ንሰመዚ ተሃገር ብምጥቃስ ኣቃሊሐን። እቶም ተምሃሮ ቅድሚ 2 ኣዋርሖም ኣብታ ክፍለ ሃገር ካብ ዝርከብ ኮሌጅ ተጨውዮም ጸኒሖም። ኣብቲ እዋን እቲ ብጠቕላላ 39 ተምሃሮ ከም ተጨወዩ ዝሓበሩ ጸብጻባት እቶም 10 ኣቐዲሞም ነጻ ከም ተለቑ የረዱ። ንምልቃቕቶም ጅሆታት ብዛዕባ ዝተዋሃበ መባድልቲ ዝገልጽ ሓበሬታ ዛጊዱ እኳ እንተዘየለ ኣመሓዳሪ ክፍለ ሃገር ካዱና ግን መንግስቲ ምሸፋቱን ዘይሕጋውን ጉጅለታትን ዝኾነ ስምዕ ዝርብን ከም ዘይካየድ ገሊጹ እዩ። ካብ ወርሒ ታሕሳስ ናይ 2020 ኣብ ሰሜናዊ ምዕራብ ናይጄርያ ካብ ዝርከባ ኣብያተ ትምህርቲ ልዕሊ 700 ሰባት መንነቶም ዘይተፈልጠ ዕጡቓት ከም ተጨወዩ ጸብጻባት ይሕብሩ። ናይ መወዳእታ ዜና ዕጡቕ ጉጅለ ጣሊባን ኣብ ዝሳልስ ህዝቢ ዘካየዶ ስርሒታት ኣብ ሰሜናዊ ሸነኽ ኣፍጋኒስታን እትርከብ ዞባ ከም ተቖጻጸረ ሰመዚ ጸጥታ ኣፍጋኒስታን ኣፍሊጦም። በቲ ስርሒት ብውሕዱ 10 ኣባላት ጸጥታ ከም ተቐትሉ እዩ እቲ ሓበሬታ ብተወሳኺ ዘረድእ። እቲ ፍጻመ መንግስቲ ኣሜሪካ ኣብ ኣፍጋኒስታን ተዋፊሩን ዘሎ ሰራዊት ሃገሩ ክሳብ ዝመጽእ 11 መስከረም ጠቕሊሉ ንምውጻእ ይሰርሕ ኣብ ዘለወሉ እዋን እዩ። ምስ ምስሓብ ሰራዊቱ ኣሜሪካ ጣሊባን ዘካየዶ መጥቃዕታት ክሕይሎ ከም ዝኽእል እዮም ተንተንቲ ህልው ኩነታት ኣፍጋኒስታን ዝእምቱ። ይኹን እምበር ምውጻእ ናይቲ ግዳማዊ ሰራዊት ኣብ መንጎ መንግስቲ ኣፍጋኒስታን ዕጡቕ ጉጅለ ጣሊባንን ስምዕ ሰላም ክኽተም ባይታ ከጣጥሕ ከም ዝኽእል ግምታት ኣሎ። ካብ 2001 ኣብ ኣፍጋኒስታን ዝካየድ ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ተፈጢሩ ዘሎ ጸጥታዊ ቅልውላው ምዃኑ ነቲ ኩነታት ብቐረባ ዝከታተሉ ወገናት ይጠቕሱ።
كبرات عزت نسع استدارو زيرو مسنادو أبزي في تصم سلمكتالكم مع زيزة مسكمس تعرفوا مدبات هيرتي وحربكم بوغنيكن. سلام.